ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣዛዚ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃን ንሚኒስተር ወጻኢ ጉዳያት ሱዳን ዝሰጎገሉ ኣገባብ ዕላዊ ምዃኑ፣ ዋና ጸሓፊ ኢጋድ ዶክተር ወርቅነህ ገበየሁ ኣብ ላዕለዋይ ቤት ፍርዲ ኢትዮጵያ ንምስክርነት ምቕራቡ፣ ካብ ኢትዮጵያ ናብ ጅቡቲ ዝንቀሳቐሱ መራሕቲ መካይን ዘጋጥሞም መጥቃዕትታት ይገድድ ምህላዉ ምግላጹ፣ ናይ ኤርትራ ጉዕዞ ዝሓለፈ 30 ዓመታት ኣመልኪታ ኣህጉራዊ መደበር ሬድዮ ፍራንስ ዘቕረበቶ ጸብጻብን፣ ፕሬዚደንት ኡጋንዳ ዮወሪ ሙሴቪኒ ግብረ ሰዶማውነት ዝኽልክል ሕጊ ምጽዳቑን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ምስቲ ብጀነራል ሙሐመድ ሓምዳን ዶግሎ ወይ ሕሜቲ ዝምራሕ ሓይልታት ቅልጡፍ ደገፍ ብዝካየድ ዘሎ ኲናት ብዝተሓሓዝ ንሚኒስተር ጉዳያት ወጻኢ እታ ሃገር ዓሊ ኣልሳድግ ካብ መዝነቱ ሰጒግዎ። ጀነራል ዓብዱልፈታሕ ኣልቡርሃን እቲ ኲናት ብ15 ሚያዝያ ምስ ተወልዐ ንሚኒስተር ዓሊ ኣልሳድግ ድሕሪ ሰለስተ መዓልቲ ካብ መዝነቱ ከም ዝሰጎጎ እዩ ሱዳን ትሪቢዩን ዝበሃል ሱዳናዊ ማዕከን ሓቢሩ ዘሎ። ብመሰረት እቲ መርበብ ዜና፣ ኣልሳድግ እቲ ኲናት ኣብ ዝተወልዓሉ ናይ ሚኒስተር ጉዳያት ወጻኢ መዝነቱ ብብቕዓት ስለ ዘይተጠቀመሉ፣ ቤት ጽሕፈት ወተሃደራዊ እዚ ጀነራል ዓብዱልፈታሕ ኣልቡርሃን ብ18 ሚያዝያ ቴሌፎን ብምድዋል ከም ዝሰጎጎ ኣነጺሩ። ጀነራል ዓብዱልፈታሕ ኣልቡርሃን ነቲ ሚኒስተር ካብ ስልጣኑ ንምንታይ ኣልይዎ ምኽንያት ኣብ ዝሃበሉ ድማ፣ መዝነትካ ብግቡእ ኣይተጠቀምካሉን ከም ዝበሎ እውን እታ ማዕከን ጽሒፋ ኣላ። ኣብ ክንድኡ ድማ ንመሓመድ ዑስማን ኣልሓጅን ዓሊ ኸርቲን ንሚኒስትሪ ጉዳያት ወጻኢ ክመርሑ ክመዞም እንከሎ፣ ንደፍዓላ ኣልሓጅ ዓሊ ድማ ከም ፍሉይ ልኡኽ ናብ ሃገራት እቲ ዞባ እዩ ሸሚዎ። ጀነራል ዓብዱልፈታሕ ኣልቡርሃን ምስ ጀነራል ሕሜቲ ወጊኖም ዝበሎም ኣርባዕተ ጀነራላት እውን ካብ መዝነቶም ከም ዝኣለዮም ይፍለጥ። ኣብ ጅዳ ብዝተበጽሐ ውዕል ንሸውዓተ መዓልታት ምቁራጽ ተኹሲ ክገብሩ ተሰማሚዖም ዘለዉ ክልቲኦም ተጻረርቲ ሓይልታት ሱዳን ናብ ፖለቲካዊ ዘተ ከምርሑ ጻዕርታት ኣሜሪካን ስዑዲ ዓረብን ይቕጽል እዩ ዘሎ። ዋና ጸሓፊ ኢጋድ ዶክተር ወርቅነህ ገበየሁ ኣብ ላዕለዋይ ቤት ፍርዲ ኢትዮጵያ ቀሪቡ ኣብ ልዕሊ ክሲ ሜጀር ጀነራል ክፍለ ዳኘው ናይ መከላኸሊ ምስክርነት ኣቕሪቡ። ዶክተር ወርቅነህ ገበየሁ ብሜጀር ጀነራል ክንፈ ዳኘው ዝምራሕ ዝነበረ መንግስታዊ ኮርፖሬሽን ኢንጂነሪን ወይ ማቴክ ካብ ትካል ሎጂስቲክስን መጓዓዝያ ባሕርን ክልተ ዘገልገላ መራኽብ ብምዕዳግ ቆራሪጹ ንኽጥቀመለን ቅድሚ 10 ዓመት ብቦርድ ከም ዝተወሰነ መስኪሩ። ነዚ ዕላማ ንምፍጻም እተን መራኽብ ካብ ዝነበርኦ ቦታ ክንቀሳቐሳ ስለ ዝነበረን ሜቴክ ካብ በዓል መዚ ማሪታይም ናይ መንቀሳቐሲ ግዝያዊ ፍቓድ ከም ዝተዋህቦ ይፈልጥ እየ እውን ኢሉ። ኣብ ልዕሊ ዋና ዳይሬክተር ሜቴክ ዝነበረ ሜጀር ጀነራል ክፍለ ዳኘው ምስ ዕዳጋን ምምሕዳርን መራኽብ ዝተኣሳሰሩ ሰለስተ ክስታት ከም ዝቐረበሉ ጠበቓ ተኸሳሲ ሃብቶም ከሰተ ገሊጹ ኣሎ። ሃብቶም ቅድሚ 2 ዓመት ተኸሳሲ ካብቲ ሓደ ክሲ ናጻ ከም ዝተባህለ ብምግላጽ፣ እቲ ሎሚ ብዋና ጸሓፊ ኢጋድ ዶክተር ወርቅነህ ገበየሁ ዝተዋህበ ምስክርነት እውን ጽቡቕ ከም ዝነበረ ሓቢሩ። ብተመሳሳሊ ኣብ ልዕሊ ሜጀር ጀነራል ክፍለ ዳኘው ብዘይ ጨረታ ዕዳጋ ራዳር ፈጺምካ ዝብል ንዝቐረበሉ ክሲ ዝሓለፈ ሰሙን ብላዕለዋይ ፈደራል ቤት ፍርዲ ናይ ገበነኛ ብይን ተዋሂቡ ኣሎ። እንተኾነ ንራዳር ሓዊሱ ናውቲ ሰራዊት ብምስጢራዊ መንገዲ እምበር ብግልጺ ጨረታ ኣይዓደኩን፣ ነዚ ድማ መራሕቲ ፖለቲካን ሰራዊትን እታ ሃገር ምስክርነት ሂቦም እዮም ክብል እቲ ጠበቓ ንብይን እቲ ቤት ፍርዲ ተቓዊምዎ ኣሎ። ካብ ኢትዮጵያ ናብ ጅቡቲ ዝንቀሳቐሱ ዘወርቲ ዓበይቲ መካይን ብዕጡቓት የጋጥሞም ዘሎ መጥቃዕትታት እናገደደ ይኸይድ ከም ዘሎ ሓቢሮም። ጭውያ፣ መጥቃዕቲ፣ ተኹሲ፣ ቅትለትን ምጉዳል ኣካልን ዝኣመሰሉ ተደጋጋሚ ጸገማት የጋጥሞም ከም ዘሎ ድማ እቶም ዘወርቲ መካይን ገሊጾም። ሚኒስትሪ መጓዓዝያን ሎጂስቲክን ኢትዮጵያን እቲ ጸገም ኣብ ዝሓጸረ ከም ዝፍታሕ ቃል ኣትዩ እኳ እንተነበረ፣ እቲ ኩነታት ግና መሊሱ ይገድድ ከም ዘሎ እዮም እቶም መራሕቲ መካይን ዝሕብሩ። ነዚ ጉዳይ ብዝምልከት ሚኒስትሪ መጓዓዝያን ሎጂስቲክን ኢትዮጵያ ንዝቐረበሉ ሕቶ ኣብ ቀረባ እዋን መግለጺ ከም ዝህብ ብምሕባር ዝርዝር ሓበሬታ ካብ ምሃብ እዩ ተቖጢቡ። ኣብ ዝተፈላለዩ ከባቢታት እታ ሃገር ብዘሎ ጸገም ጸጥታ ኣብ ልዕሊ መራሕቲ መካይን መጥቃዕታት ይፍጸም ከም ዘሎ ዘረጋገጸ ኮሚሽን ሰብኣዊ መሰላት ኢትዮጵያ እቲ ጉዳይ ከም ዘተሓሳስቦ ገሊጹ ኣሎ። ልኡኽ ሚኒስትሪ ፋይናንስን ሃገራዊ ልምዓትን ኤርትራ ካብ 22 ክሳብ 26 ግንቦት ኣብ ሸርም ኣል ሼክ ግብጺ ኣብ ዝተቓንዐ ዓመታዊ ኣኼባ ባንክ ልምዓት ኣፍሪቃ ተሳቲፉ። ጎኒ ጎኒ እቲ ኣኼባ ኣብ ሚኒስትሪ ፋይናንስን ሃገራዊ ልምዓትን ዋና ዳይሬክተር ኣህጉራዊ ምትሕግጋዝ ሳምሶን ብርሃነ ምስ ፕሬዚደንት ናይቲ ባንክ ዶክተር ኣኪንዊሚ ኣደሲና ኣብ ዝገበሮ ርክብ፣ ኤርትራ ምስ ባንክ ልምዓት ኣፍሪቃ ንዘለዋ ናይ ስራሕ ድሌት ኣብ ትምህርቲ፣ ሕርሻን ጸዓትን ዘድሃቡ ንጥፈታት ብጽቡቕ ይኸዱን ይግስግሱን ከም ዘለዉ፣ ከምኡውን ቀጻሊ መደባት ኣብ ምንታይ ከም ዘድህብ መንግስቲ ርእሲ ይሰርሓሉ ከም ዘሎን ገሊጹ። ፕሬዚደንት ናይቲ ባንክ ናብ ኤርትራ ክበጽሕን ኣማእዛኒ ርክባት ምስ ሰበ ስልጣን ኤርትራ ከካይድን ትጽቢት ከም ዝግበር እውን ልኡኽ ሚኒስትሪ ፋይናንስን ሃገራዊ ልምዓትን ሓቢሩ። ዶክተር ኣደሲና ብወገኑ ኤርትራ ከም ኣባል ናይቲ ባንክ ንእትገብሮ ደገፍ ድሕሪ ምድናቕ፣ ምክትል ፕሬዚደንት ናይቲ ባንክ ናብ ኤርትራ ከም ዝበጽሕን ዘሕደሮ ጦብላሕታን ኣድናቖትን እውን ከም ዝገለጸ፣ ንሱ እውን ክበጽሕ መደብ ከም ዘለዎን ኣረጋጊጹ። ምስ ኤርትራ ኣብ ሕርሻ፣ ብፍላይ ከኣ ኣብ ምስፋሕ ልምዓት ሙቐት ዝጻወር ስርናይ፣ ኣብ ምዕቃብ ማይን ኣከባብን፣ ከምኡ እውን ኣብ ጸዓትን ካልእን ዘድሃቡ ተወሳኺ ንጥፈታት ንምትግባር ዘኽእል ባጀት ክስልዑ ከም ዝኽእሉ እውን ኣሚቱ። ኤርትራ ኣብዚ ዝሓለፈ 30 ዓመታት ሓንቲ ካብተን ለውጢ ዘየርኣያ ሃገራት እየን ክብል ጸብጻብ ኣህጉራዊ መደበር ሬድዮ ፍራንስ ገሊጹ። እታ ሬድዮ ብምኽንያት መበል 32 ዓመት ናጽነት ኤርትራ ኣብ ዘቕረበቶ ጸብጻብ፣ ኤርትራ ብ1993 ብወግዒ ናጽነታ ካብ ዝኣወጀትሉ ዕለት ክሳብ እዚ እዋን እዚ ከም ዝነበረቶ እያ ዘላ ክትብል ጽሒፋ። ጸገማት ምሕደራን ተኸታታሊ ኲናትን ኤርትራ ነዚ ዝሓለፈ 30 ዓመታት ኣብ ተነጽሎ ከም እትነብር ገይርዋ ዝበለ እቲ ጸብጻብ፣ ብሰብኣዊ ምዕባለ ካብ 191 ሃገራት ኣብ መበል 176 ተሰሪዓ ምህላዋ እውን ሓቢራ። ፕሬዚደንት ኡጋንዳ ግብረ ሶዶም ከም ገበን ዘቑጽር ሕጊ ፈሪሙ። ዋላ እኳ ካብ ምዕራባውያን ሃገራትን ተጣበቕቲ ሰብኣዊ መሰላትን ኩነነ እንተቐረበ፣ ፕሬዚደንት ኡጋንዳ ዩዌሪ ሙሴቪኒ ግና ነቲ ምስ ተመሳሳሊ ጾታ ዝግበር ጾታዊ ዝምድናታት ከም ገበን ዝገልጽ ሓድሽ ሕጊ ፈሪሙ ኣሎ። እቲ ረቂቕ ሕጊ ኣብ ወርሒ መጋቢት ብኣባላት ባይቶ እታ ሃገር ዝጸደቐ ኮይኑ፣ ንኽኽለስ ናብ ባይቶ እታ ሃገር ተመሊሱ እዩ ጸኒሑ። እቲ ኣቐዲሙ ዝቐረበ ረቂቕ ሕጊ፣ ዝኾነ ዜጋ ንነብሱ ከም ኣፍቃሪ ተመሳሳሊ ጾታ ምስ ዝምደብ ወይ ድማ ጾታ ለውጢ ዝገበረን ኣብቲ ምስኡ ዝተኣሳሰር ዝርዝር ጾታዊ ዝንባለታት ዝኣቱን ገበነኛ እዩ ዝብል እዩ ነይሩ። ይኹን እምበር ፕሬዚደንት ሙሴቪኒ ነቲ ብባይቶ ጸዲቑ ዝቐረበሉ ረቂቕ ሕጊ፣ ዜጋታት ብኣካላዊ መልክዖም ጥራሕ ክእሰሩን ክኽሰሱን ክገብር እዩ ብምባል ነጺግዎ ድሕሪ ምጽናሕ፣ እቲ እማመ ተመሓይሹ ምስ መጸ እዩ ሕጂ ፈሪሙ ከጽድቖ ወሲኑ ዘሎ። በዚ መሰረት እቲ ሕጂ ቀሪቡ ዘሎ ዝተመሓየሸ ረቂቕ ሕጊ፣ ግብረ ሶዶም ከም ገበን ምቑጻር ኣብ ጾታዊ ዝምድና ደቂ ተባዕትዮ ምስ ደቂ ተባዕትዮ ጥራይ ተሓጺሩ ኣሎ። ነዚ ሕጊ ዝጠሓሱ ሰባት ድማ ንሕልፈት ማእሰርቲ ከጋጥሞም ከም ዝኽእል እውን ኣብቲ ረቂቕ ሕጊ ተጻሒፉ ኣሎ። ብተወሳኺ እቲ ግብረ ሶዶማዊ ተግባር ኣብ ልዕሊ ህጻናት፣ ኣብ ልዕሊ ስንኩላንን ተቓላዕቲ ኣባላት ሕብረተሰብን ክፍጸም እንከሎ ወይ ድማ እቶም ግዳያት ናይቲ ዓመጽ ናይ ሙሉእ ዕድመ ቃንዛ እንተ ኣጋጢምዎም፣ ነቲ ፈጻሚ እቲ ተግባር ናይ ሞት ፍርዲ ክወሃቦ እውን እቲ ሕጊ ከም ዘገድድ ተገሊጹ ኣሎ። ብተወሳኺ እቲ ሕጊ ዜጋታት ኣብ ልዕሊ ህጻናት ወይ ኣብ ልዕሊ ካልኦት ተቓላዕቲ ኣባላት እቲ ሕብረተሰብ ዝኾነ ዓይነት ተመሳሳሊ ጾታዊ ዓመጽ ምስ ዝረአ ወይ ምስ ዝስማዕ ንኣባላት ጸጥታ እታ ሃገር ክሕብሩ እዩ ዘገድድ። ከም ዝዝከር ኣብ 2014 ተመሳሳሊ ሕጊ ብባይቶ እታ ሃገር ድሕሪ ምጽዳቑ፣ ላዕለዋይ ቤት ፍርዲ እታ ሃገር ሕገ መንግስታዊ ኣይኮነን ክብል ነጺግዎ ነይሩ እዩ። ይኹን እምበር ፕሬዚደንት ኡጋንዳ ዩዌሪ ሙሴቪኒ ኣብ ዝተፈላለየ ቃለ ምሕታቱ፣ ሃገራት ምዕራብ ኣብ ልዕሊ ሃገራት ኣፍሪቃ ናይ ተመሳሳሊ ጾታ ጾታዊ ዝምድና ከርዕማ ይፍትና ኣለዋ ክብል ክኸስስ እዩ ጸኒሑ። ኣብዚ እዋን ኣብ ኣፍሪቃ ልዕሊ 30 ሃገራት ጾታዊ ዝምድና ተመሳሳሊ ጾታ ክልኩል ወይ ድማ ከም ገበን እዩ ዝቑጸር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።